Thank you. Never give up. ስማዕ ኣለኹ ተስፋ ገብር። Never give up. Thank you, thank you. ኦኬ፣ ርእይቶ ወይ ለበዋ ዘለኩም ንቕጽል ኣለና። ኣብ ናይ ሎሚ ዝወዓለ ኣስተምህሮ ካብ ክቡር ጋሻና ኣሾ ሰሎሞን፣ ርእይቶ ዘለዎ ኣሎ እንተኾይኑ፣ ገዛና ርእይቶ ገለ ተለኩም እውን ሓንቲ ወይ ጋሻና ገዛና እውን ሜድየተር ክትጻወት ማእከላይ ክስታይ ክትዋሳእ ጠቒስዋ ነይሩ እዩ። ኣብኡ ርእይቶ ተለኩም ገዛና እውን ርእይቶ ወይ ለበዋ ከተቕርቡ ትኽእሉ። በዓል ዲጀ ኣለኹም ዶ? በዓል ዲጀ። ከም ኣብነት ዘቕረባ ጋሻና ዓንተ ወይ ጽብቕቲ እያ ነይራ። እቲ ናይ ዴንቨር ምስቲ ካልኣይ ኣብ ኣሜሪካ እውን ዘሎ ብሓንሳብ ኮይኖም ነቲ ናይ ኖርዝ ኣሜሪካ እንድሕር ሓደ ባይቶ ናይ ህዝቢ፣ ናይ ኩሉ ደላይ ፍትሒ ክገብሩ በቂዖም፣ ከምኡ እውን ጎኑ ጎኑ ኣብ ኤውሮፓ ተበጊሱ ዘሎ ሓይልታት፣ ብግራስሩት ወይ ብሎካል ናይ ህዝቢ ተጠራኒፉ ዘሎ ሕጋዊ መሰረታት ሒዙ ዘሎ፣ ንሱ እውን ምስቲ ኩሉ ናይ ደለይቲ ፍትሒ ሓይልታት ኣብ ኤውሮፓ ሓደ ደጀን ገይሩ፣ ኣብ ኣውስትራልያ፣ ሚድል ኢስት፣ ኣፍሪካ ዘለዉ እውን ከምኡ ኣብ መጠረሽቱ ኣማስዩ፣ ነዚ ኣብ ሙሉእ ዓለም ኣብ ብዙሕ ኮንቲነንት ተፈላልዩ ዘሎ ህዝብና ናይ ግሎባል ባይቶ ክገብር እውን ክቐለሉ እዩ ማለት እዩ። ወከልቲ ናይ ኮንቲነንት ምስዳድ ጥራሕ እዩ ዘድልየካ። ካልእ ኣይኮነን ዘድልየካ። ናይ ኮንቲነንት ኖርዝ ኣሜሪካ፣ ኮንቲነንት ኤውሮፕ፣ ከምኡታት እዩ። ንሕና ናይ ብሓቂ እቲ መሰረታት ካብ ህዝቢ ተበጊሱ ዝመጽእ፣ ኣብ መጠረሽትኡ እቲ ሃገራዊ ምሕደራ ካብ ህዝቢ ንብሎ እውን ንሱ እዩ። ናትና ቃልሲ ብመሰረቱ ሓደ መኣዲ የድልየና እዩ ዝብል ርእይቶ ሓድሽ ኣይኮነን ክቡራት ኣሕዋት። ግን ኣብዚ እዋን እዚ ወዓል ሕደር ዘየድልዮ ወይ ይጽናሓለይ ዘይበሃል ጉዳይ እዩ። ሶ ናይ ብሓቂ ነቲ ኣብ ኤርትራ ዘሎ ኩነታት ጠጠው ከነብሎ እንድሕር ኮይና፣ ህላውነትና ከነረጋግጽ ኣለና። ከም ዘለና ንሕና ብዝተጠርነፈ ሓይሊ፣ እዛ ሃገር እዚኣ ዋናታታ ህዝቢ ኤርትራ ምዃኑ ከረጋግጽ ኣለዎ። እቲ ሕቶ ተመሊሱ ናባና እዩ ሎሚ። ከምቲ ኩሉ ሻዕ ኣብዚ ገዛ ነልዕሎ እውን፣ እታ ኣርእስቲ ንሳ እያ። ኣጋይሽና እውን ንዓ እዮም ዘድምፁ ዘለዉ። እንታይ ኢና ንገብር ዘለና ግን እቶም ሰማዕቲ፣ እታ ሕቶ ናባና እያ። Never give up፣ ማይክ ንዓኻ ክቡር ሓው። Thank you. ኣብዛ ዝበልካያ ብፍላይ እቲ ኣብ ሓደ ምግባር፣ ንሱ እንዲ እቲ ዝለዓለ ዋላ መዓሻዊ ንደጋግማ ነይሩ ሓቂ እዩ። ዓሚ ኣብ ክልተ ምግባሩ ፅቡቅ ኣይነበረ። ምክንያቱ ኣብ ሓደ ክኸውን ነይርዎ። ብገለገለ ቴክኒካዊ ምክንያት ክስታይ ኮይኑ ግን ከነዕርያ ፈቲና ኣብኡ ተሳቲፍና። እቶም ናይ ዴንቨር፣ እቶም ምሁራትና ኣብኡ ተኸይዶም ተሳቲፎም እቲ ዝነበረ ጉዳይ ዝዓረናዮ ኮይኑ ስማዓኒ። ብድሕሪኡ፣ ከምታ ዋላ መዓሻዊን ገልፃ ነይሩ፣ ብሓባር ክኸውን ኣለዎ፣ ኣብ ሓባር ክግበር ኣለዎ። ኣብኣ ተሰማሚዕና ከም ዝነበርና ርዱእ ነይሩ። ሕጂ እቲ ናይ ከም ምሁራትና እቶም ናይ ዴንቨር መፅናዕቲ ዝነበሩ፣ ከምቲ ዝመፅኦም እውን ዝገለፅዎ እተን 13 ነጥብታት ከም ሮድ ማፕ፣ ኣብ እዚ ኣብ ዴንቨር ተገበረ መበገሲ ኮይኑ መዕለቢና ከበይ እዩ። ድሕሪ እዚ ስርዓት እንታይ ክግበር ዘለዎ ንኩሉ ዘማእከለ መፅናዕቲ ካብ ሙሉእ ዓለም ካልኦት ምሁራት ወሲኾም ይሰርሑ ኣለዉ። ኣብ ምውድኦም እዮም ሕጂ ኣብ ህዝቢ ክወርዱ እዮም ንብል፣ ኣብ ህዝቢ ክወርዱ እዮም ንብል ኣለና ማለት እዩ። ነዚ ናይ ኣትላንታ እንደገና ከምኡ ከይፍጠር ሓሙሽተ ግዜ ተራኺብና እዮም። ንዘራረብ እሞ ኮፍ ኢልና ሓንቲ ሽማግለ ነቑማ ነዚ ኩሉ ተካይድ ካባኹም ካባናን ጌርና ነዚ ጉዳይ ተዳሉ ኢልና ክሳብ ሓሙሽተ ግዜ ደዊልናዮም። ሕራይ ተኣኪብና ክንነግረኩም ኢና፣ ሕራይ ክንዘራረብ ኢና። ክሳብ ሕጂ መልሲ ረኸብና። ስለዚ ናባኹም እገድፋ። ነዞም ሰባት ፀዊዕኹም እንታይ እዩ እቲ ከምዚ ኢሎም ክሳብ ሓሙሽተ ግዜ ረኺቦምኹም መልሲ ሂብኩሞም ኣይሃብኩሞምን፣ ክገብሩ ድዮም ኣይክገብሩን፣ ክግበር ተኮይኑ ብሓንሳብ ንግበሮ፣ ዋላ ሓንቲ ዘፈላለ የለን። ዘይግበር ተኮይኑ እውን ኖ ኖ ንሕና ወንዚፍና ኢና እሞ ቀፅሉ ክብሉና ክኽእሉ ኣለዎም። ስለዚ ናባኹም እገድፋ እታ ፕሮጀክት። ነቶም ሰባት ናይ ኣትላንታ ፀዊዕኹም ወዘ ፕላን፣ ፕላንኩም እንታይ እዩ? ከምዚ ተሰማሚዕኹም ነርኩም። እቶም ሰባት እውን ክራኸብኹም ፈቲኖም ክሳብ ሕጂ ክረኽብኹም ኣይከኣሉን። ቴሌፎን ይረኽብኹም፣ ከምዚ ጌርና መልሲ ክንበኩም ኢና ትብልዎም፣ ግን ክሳብ ሕጂ መልሲ ይረኸብና ንብሉ ኣለዉ። እሞ ፅባሕ ንጎ ከምዚታት ከይፍጠር ኢልኩም ፕሮጀክት ትገብሩሎም ናባኻትኩም ገድፋ ማለት እዩ። ሶሪ፣ ኣለኹ ዶ? ኣውዲቓተኒ ፀኒሓ። ኣውዲቓ ኣለኹ ዶ? መፅአ ዶ? ኦኬ። ከምዚ ተራኺብና ግሉፅ እየ ዝነግረኩም ዘለኹ። ፅባሕ ንጎ ዓብይ ዝዛረበሉ ጉዳይ ዝዛረብ ዘለኹ ማለት እዩ። ሕጂ እቲ ፕረጀር ናባኹም ይኸውን ማለት ንስኻትኩም ፕረጀር ክትገብሩ እንተ ደኣ ዝቕፅልዎ ገለ ካብኦም ከምኡ ናይ ኣነ ነጊረዮም እየ፣ ግን ዋላ ሓንቲ ክስታይ ኣየበሉን። ክንእከብ ኢና ገለገለ ዝብል መልስታት እዩ። ስለዚ እዚታት ካልኣይ ግዜ ክድገም የብሉን። ሽግር ተሃልዩ ኣብዚ መፂና፣ ኣብዚ ሩም መፂና ንዛረበሉ፣ ዋላ ካብኦም ዋላ ካባና ማለት እዩ። ሽግር ዘየለ እንተኮይኑ ከዓ ወይ ድማ መደባት ዘይብሎም እንተኮይኑ ንሕናስ ነዚ ዓመት እዚኣ ኢና ጌርና ይቐፅሉ ዝብሉና እንተኮይኖም ከዓ ፅቡቅ፣ ወይ ድማ ብሓባር ንግበሮ ተኢሎምና ከዓ we are ready። ስለዚ እዚኣ እታ ዘላ ኩነታት ከብለልኩም ደልየ። እቲ ርክባት ሓሙሽተ ግዜ ደዊልና፣ ኣነ ንባዕለይ ሓሙሽተ ግዜ ዝኸውን ደዊለ ምስቶም ብፆተይ ኮይነ ማለት እዩ። ስለዚ እዚኣ ንፅርቲ ክትከውን ከይተበለ ከሎ ብሕጁ ካብ ምስተገበረ ዳሕራይ ፅባሕ ንጎ ንዛረብ ከይተገበረ ከሎ እዛ ነገር እንተነፃርያ ዝበለፀት ነይራ። ሓይሊ መንእሰይ ካብቶም መንእሰያት ተፀዊዕኹም፣ ካብቶም ኣባ ናይ ኣትላንታ እንተ ፀዊዕኹም ካብዚ እውን ካባና ክንቀርብ ንኽእል ኢና። ነዛ ጉዳይ እዚኣ ብከምዚኣ ተተተሓሓዘት ዝሓሸት ኮይኑ ይስማዓኒ እምበር ትብልዎ ዘለኹም ሓቂ ዝኾነ ነገር ናይ ሓባር ተዘይኮይኑ ሎሚ ስቕ ኢልካ ጥርጥር እንዳበልና ንገብሮ ብዝሒ ኣኼባታት ወይ ድማ ሽማግለታት ተገበርና ሽግርና ፈትሑ ማለት ኣይኮነን። ተጠርኒፍና ጥራይ ኢና ክንዕወት ንኽእል ዝብል እምነት እዩ ዘለኒ። ማይክ ፍሪ። ሆፕፉሊ መዓሾ ተረዲእካኒ ትኸውን እያ ተስፋ ገብር። ነቨር ጊቭ ኣፕ፣ ሕቶ ኣለኒ ንዓኻ። ምናልባት ስማዕ እንተለኹ እስኪ ሓደ ሓደ መጀመርታ። ኦኬ፣ go ahead. ኦኬ፣ ነቨር ጊቭ ኣፕ፣ ኣብ እስኻ ትደዊልካ ሓሙሽተ ግዜ ገለ ትብል ዘለኻ ብውልቅኻ ድዩ ወይስ ብማሕበር እዩ? ኣበይ ቦታ? ኖ፣ ኖ፣ ብማሕበር ደረጃ ብንበይና። ኣበይ ቦታ ኢኻ? ኣበይ ዝቕመጥ ኣነ? እወ። ኣነ ኣብ ዳላስ እቕመጥ። ኦኬ፣ ዳላስ ቴክሳስ። ሕጂ ናይ ዳላስ ቴክሳስ ማሕበር ናትኩም ሓቲቶምሲ ነቶም ናይ ኣትላንታ እዩ ምሽ? ናይ ኣትላንታ ዳላስ ትብሎም ዘላ? ናይ ዳላስ ማሕበር ኣይኮነን። እቲ ናይ ዴንቨር ዝነበረ ፌስቲቫል፣ እቲ ዴንቨር ተገበረ መፅናዕቲ ብሓባር ዝኾነ ነገር ብሓባር ኮይና ክንገብሮ ተሰማሚዕና። ናይ ዴንቨር ማኒፌስቶ ማለት እዩ። እወ፣ ናይ ዴንቨር ማኒፌስቶን ምስ ናይ ኣትላንታን ወይ ናይ ኩሉ ናይ ሰሜን ኣሜሪካ እውን እንተ ደኣ ሰባት ካብ ኩሉ ክመፁ ክኢሎም ከዓ ካብ ኩሉ ዝተማለአ። ንሕና ኣብ ሓደ ቦታ ኣይኮንና፣ ኣብ ኩሉ ቦታ ኢና ዘለና። ሕጂ ኣትላንታ ብሓባር ኮይና ድሕሪ ሕጂ ክንገብሮ ኣለና ኢልና ስለ ዝተሰማማዕና፣ ኣነ ብውልቀይ ዘይኮንኩ ብሓንሳብ ኮይነ ምስ ግሩበይ ምስቶም እታ ሽማግለ ኮይና ደዊልና ኣዘራሪብናዮም ኢና። ንሳ እየ ዝብል ዘለኹ። ንሓደ ከተማ ንሓደ ከተማ ኣይኮነን። ሕጂ እስኻስ ምስዞም ናይ ዴንቨር ዲኻ ዘለኻ? እወ። ኦኬ፣ ናይ ዴንቨር ማኒፌስቶ ሜምበርስ። እወ። ኦኬ፣ እስኻትኩም ሓቲትኩም ኣለኹም ንኣትላንታ። ኦኬ፣ እምበኣር እዚ ሜይ 24 ሞስት ፕሮባብሊ ኣብ ዝቐረበ እዋን መልሲ ክወሃብ እዩ። ተረዲኻኒ? ኣብ ኢስት ኮስት ሕጂ ተኣኪብና ዝኾነ እንታይ ሽሙ ጌርና ኣለና። ሕጂ እቶም ናይ ኢስት ኮስት ምስ ዌስት ኮስት ዋላ ናይ ደንቨር ድኻ ትብሎ ናይ ኣትላንታ ናይ ግድን እዩ፣ ናይ ግድን መልሲ ክህቡ እዮም። ምክንያቱም ንሕና ኣብዚ ሕጂ ጉዳይ ኤርትራ ኣብ ኢመርጀንሲ ሲቹዌሽን እዩ ዘሎ። ክንሓስበሉ ገለገለ ዝበሃል የለን። ኩሎም ይዛረብሉ እዮም ዘለዉ። ኣብዚ ቀረባ እዋን መልሲ ክወሃበና እዩ። ካልእ ናይ ኣሜሪካ ብምሉእ ፌስቲቫል ሜይ 24 ድዩ፣ ከምኡታት ይሕሰብ እዩ ዘሎ። ተረዲኻኒ? ያ፣ ምናልባት ነግርዎም ይኸውን እዮም ኣብዚ ቀልጠፍ። ንኣብነት ምስ ናይ ዌስት ኮስት ምስ ዳዕሮ ኣብ ዌስት ኮስት ዘለዉ ናይ ኩሎም ተቃወምቲ ዳዕሮ ትበሃል ኦርጋናይዜሽን ክስታይ ምሽ ኣለዉ። ምስኦም ተራኺብና ኣብ ዌስት ኮስት ንክኸውን ኩሉ እዚታት ተዘራሪብና ይሰርሕሉ ኣለዉ። ወዲእና ኢና። ሕጂ ኣብኡ ክኸውን። ስለዚ ከምዚ ትኻ ኩሉ ሰብ ተራኺቡ ብሓንሳብ ኮይኑ ኩሉ ነገር ተጌርናዮ ይፅብቐልናን ይረጉደልናን እዩ። ስለዚ ንዝኾነ ይኹን ብሓባራዊ ስራሓት ዝስራሕ as far I know we are ready ማለት እዩ። ተረዲኸኒ ክኸውን ተስፋ ገብር። እወ፣ ሕጂ ነቨር ጊቭ ኣፕ ትብለኒ ዘለኻ ናይ ዴንቨር ማኒፌስቶስ ምስ ዳዕሮ ዌስት ኮስት ተዘራሪቡ ምድላዋቱ ወዲኡ ኣሎ ትብለኒ ኣለኻ። እወ፣ ኣብኡ ክግበር እቲ ዳዕሮ ሓላፍነት ወሲዱ ክስታይ ክገብሮ ናህና ኣይኮነን ናይ ህዝቢ። ሕጂ እቲ ዳዕሮ ከዓ እቲ ዝበዝሐ ተቃዋማይ ጠርኒፉ ዘሎ ስለ ዝኾነ ኣብቲ ፖፑሌሽን ኣብቲ ኤርያ ከዓ ስለ ዘሎ ከምኡ ዝብል መደባት ጌርና ምስ ዳዕሮ ተራኺብና ዳዕሮ ነቲ ጉዳይ ተቐቢሎሞ ኣብኡ ክግበር ምዃኑ እየ ዝሕብረካ ዘለኹ። እቲ መዓልቲ ብንፁር ኣብ ዝሓፀረ መዓልቲ ክንሕብር ኢና ማለት እዩ። ያ፣ ኦኬ፣ ሕራይ ምፅባይ ግን within a few couple of months መልሲ ገለ ኣነ ብዙሕ ክዛረብ ኣይክእልን እየ ግን I will find ካልኣይ out, ከምዚ ትብሎ ዘለኻ እንተ ደኣ ካልእ ነገር ክግበር ሓሲቡ ቅድሚ ምግባሩ ናይ ኩሉ ንራኸብ። ተራኺብና ካብ ነንበይኑ ንገብሮስ ብሓባር ከመይ ጌርና ንገብሮ ኢልና ንሕሰብ። ስለዚ እዚ ትብሎ ዘለኻ ምንቅስቃስ ኣሎ ትብሎ ዘለኻ ኣነ ቴሌፎነይ ክበካ ምስቶም ሽማግለ ክረኽበካ ማለት እዩ። እተን ከዳልዉ ደልዮም ዘለዉ እቲ ብሓባር ንሓደ ዕላማ ስለ ዝኾነ ብሓባር ክንገብረሉ ንኽእል መገዲ ንፈትን፣ ንፈትን ዘይኮነስ ንግበሮ። ከምኡ ዝብል። ኦኬ፣ ኣይ ደሓን እሞ በቃ ኣነ ኣማን ክሓትት እየ። ግን ክነግሩና እዮም። እዚ ስቕ ኢልካ ናይ እንታይ ሽሙ ኣይኮነን፣ ሃገራዊ ጉዳይ ስለ ዝኾነ ኩሉ ሃገራዊ ይዛረበሉ እዩ ዘሎ። ብናይ ጉጅለ ብናይ ማሕበር ብገለ ከምቲ ዝበሎ ብናይ ማሕበራት ብናይ እንታይ ሽሙ ዝፍታሕ ብባይቶ ዝፍታሕ ጉዳይ ኣይኮነን። ሃገራዊ ጉዳይ ኣብዚ ሕጂ ሰዓት ዘለናዮ ምስ ሎካል መንግስቲ ኤርትራ ጥራይ ዘይኮነ ምስቲ ዓቢ መንግስቲ ናይ ኢትዮጵያ እዩ ጸገምና። እወ፣ ጽቡቅ ኣለኻ። እቲ ነገር ካብ ኢድና እንዳወፀ እንዳገፍሐ ይኸይድ ስለ ዘሎ ኩሉ ዝሳተፍዎ ነገር እዩ። ሕጂ እወ ኩሉ ስለ ዝኾነ ያ ኦኬ ይብለካ። ከይተረፈ ዝያዳ ንሶም እዮም ተጠሊሞም። ምክንያቱ ዝኣምንዎ ዝነበሩ ስርዓት ዝለዓለ ደረጃ ነብሶምን ጉልበቶምን ገንዘቦምን ዝያዳና ንዖም ይበልዕዎም ናህና ዘይረኺብዎ። ንሳቶም እውን ኣብዚ ሃገራዊ ዕማም ወይ ሃገርን ህዝብን ምድሓን ዝለዓለ ግደ እዮም ክፃወቱ ኣለዎም። ኣብዛ ሰዓት እዚኣስ ከምዚ መሰለንን ኣነ ንሃገረይ ኢለ እየ ዝሰርሕ ነይረ፣ ሃገረይ ተወሪራ ስለ ዝበሉኒ እንታይ እዚኦም ምስ ኣርኪቦም ድዮም ዶብና ከይተሓንፀፀ ዝብል እሙንቶ ነይሩኒ። ሕጂ ግን እቲ ትብሎ ዝነበርኩም እዩ ሓቂ፣ ምእንቲ ህዝብና ጠጠው ክንብል ኢና ኢሎም ዋላ ንሳቶም እውን ክትስእሉ ዘለዎም እዋን እየ ዝብል ዘለኹ። ብደፍቲ ተቃዋማይስ እቲ ደጋፋይ እየ ዝበሃል ነገር ተሪፉ ምእንቲ ህዝብኻን ክስታይካን ምቅላስ እቲ ዝሓሸ በሃላይ። Thank you. Thank you, Never Give Up. Okay. ታንኪዩ ደቂ ኣሜሪካ። ስማዕ ኣለኹ ዶ? ኣይትሕመቑ ኹም፣ ኣይትሕመቑ፣ ኣይትሕመቑ ኣሜሪካን። Cheers and never give up። ናትና ንግበር ኣለኻ። ሓይሊ መንእሰይ። መርሓባ። ጽባሕ ናይ ሚካኤል እዚ መን ሽሙ? ምህረተኣብ ማይክል። የንቢባ ነይረ ዓንተ ወይ፣ ናቱ ሲዲ ክስታይ ሰለብሬት ክስታይ ኣለኩም መረቓ። ሲዲ ሪሊዝ ኣለና፣ ተዓዲምኩም ኣለኹም ኩላትኩም ኣብዚ ገዛ ዘለኹም ኣብ ከባቢ ኢስት ኮስት ዋሽንግተን ኤርያ ትቕመጡ ምጹ ጽባሕ እንዳ ዳዋ ክላውድ ላጅ፣ you know? ኣብኡ ከለና ርኢኻ ኣለኻ ሳዕሳዕ ስራሕካ ኣይትረስዕ እንዲ። ነቶም ኣብኡ ብኣካል ክሳተፉ ዘይክእሉ ዋላ ሕጽር ዝበለ ከምቲ ኩሉ ሻዕ ተወፊኻ ትገብሮ ላይፍ ከተጥዕመና ኢኻ። ኦኬ። እወ። ዋላ ምስ ከመሓላልፋ እየ ካብኡ። ምናልባት ኢንተርቪው ገብሮ ኸውን እየ ኣብኡ። ኤግዛክትሊ፣ ከዛርበኩም ይበሃል። ምስ ስነ ጥበባዊ ዳይሬክትሊ እውን ነቲ ናቱ ዝገብሮ ዘሎ ፕሮሞት ናይ ኦኬ፣ ኦኬ፣ ሓይሊ መንእሰይ። ብዝያዳ ምስ መላእ ዓለም እውን በዚ ፓኮ ገይሩ ክራኸብ። Yeah, me and my DJ brother will be there, okay? And ላይቭ ክነመሓላልፍ ኢና። Nice, nice, nice. That is nice. ኦኬ፣ እዚኣ ጽቡቅ እያ። ከምኡ እዩ፣ እንዳተመላላእካ ብሓደ ከም ዘለኻ እውን ነቲ ጉዕዞ እሳ ወዲ ታቦ ከማን ኣሎ መጺኡ ምናልባት፣ ሓዘለይ ክልቲኦም ጽባሕ ከም ገለ ጌርካ፣ ከም ገለ ጌርካ ጽባሕ ሓዘለይ ክልቲኦም ቼርስ ሓወይ። ሓይሊ መንእሰይ። ኣብ ኣሜሪካ ዘሎ ጸጋታት ትውንንዎ፣ ንሕና የቐንኣና እንድዩ ኣብ ኤሮፓ ስለ ዘለና ኣብ ግምት ከተእቱ፣ ከም ገለ ጌርና እቶም ኣብ ኤሮፓ ዘለና ምኖም ኢና ማለት እዩ። ናብ ዝገጾም ንፋስ ናብ ዝገጾም ክሰዶም፣ you know? ያ፣ ከምኡ ክንገብር ኢና፣ ኣጆ። I think፣ እወ፣ እንዳተመላላእካ እንዲ ጽባሕ፣ I hope ነቲ ሒዝኩሞ ዘለኹም ፕሮግራም ዓወትን ኣሳልጦን እንዳተመነና ከም ገዛ እውን ክንጽበየኩም ኢና ማለት እዩ። ቁሩብ ከተላልዩና፣ ላይቭ ከተራኽቡ። We are media፣ ኣብ መጠረሽትኡ ንሕና ሜድያ ኢና። ንስኹም ከኣ ነቲ ናይ ሜድያ ዘሎ ክስታይ ትፈልጥዎ ኢኹም ማለት እዩ። ሓበሬታ እዩ። ነቲ ዘሎ ትፈደል እንዳበልና ክንመላላእ። ናይ ብሓቂ እታ ምስ ኔቨር ጊቭ ኣፕ ከኣ ብፍላይ ናይ ኖርድ ኣሜሪካ ዝምልከት ክንደፍእሉ ኩሉ ስቴትስ፣ ኩሉ ኣብ ኣሜሪካ ዘሎ ስቴት ነናቱ ወከልቲ እናገበረ እውን ክራኸበሉ ዝኽእል ባይቶ ክፈጥረሉ ዝኽእል ናይ ህዝቢ እንተገይሩ፣ ዳርጋ ምስ ናይ ኤሮፓ ዘሎ፣ ምስ ናይ ኣፍሪቃ ዘሎ፣ ምስ ናይ ኣውስትራልያ ዘሎ፣ ሚድል ኢስት ዘሎ፣ ኤስያ ዘሎ፣ ተበታቲኑ ዘሎ ህዝብና ብከምዚ ዓይነት ጻውዒት ባይቶታት ነቲ ጋሻና ሎሚ ዘቕረቦ እውን እቲ ዘተሲ ኣክሽን ኦሪየንትድ ንክኸውን እውን ዳይሬክት ናብ ግብራዊ ዝኾነ ጽምዶ ንክኣቱ ሃገራዊ ሕቶ እውን ስለ ዝኾነ ከምቲ ዝበልካዮ ምስ ኢሳያስ ጥራሕ ኣይኮነን ቃልስና ተወሳኺ ሓይልታት እንዳገበረ ዝኸዶ ዘሎ ስርዓት ኢሳያስ ንናቱ ሌጋሲ ጋራንቲ እንዳገበረ ዝኸይድ ዘሎ ንሕና ብፍላይ ከም ህዝቢ ኣብዚ እዋን እዚ እንድሕር ዘይዓገትናዮ ነቲ ናይ ጽባሕ ዝቕጽል ሰራውር ገበላት እንዳበዝሑ ክኸዱ እዮም። ሓቅኻ ኢኻ። I hope ኣብዚኣ እውን ኣብ ኤሮፓ ዘለኹም ነዚ ናይ ሎሚ ዝነበረ ኣርእስቲ ጋሻና ዘቕረቦ ዝያዳ ሓላፍነት ዘሰክም እዩ እሞ እንታይ ይመስለኩም እዩ እቲ ሕቶ? እንታይ ርእይቶ ኣለኩም? እንታይ ተወሳኺ ለበዋታት እውን ኣለና? I think ናይ ኣሜሪካ ሰሚዕናዮም ተሓጒስና። Cheers and never give up። ካልኦት ናይ ኤሮፓ ከ ኣለኹም እንዲኹም? ማይክ ንዓኹም። ኦኬ፣ ኤሮፓ የለውን መስለኒ ሃይለ መንእሰይ፣ ክወስኸላ ኣብኣ። ንሕና ሕጂ ኣብ ኣሜሪካ ዘሎ ዳርጋ ኣብ ክልተ ቦታ እንዲ ዘሎ፣ ከምዚ ዝበለካ ኣትላንታ ኤንድ ደንቨር ማኒፌስቶ ሆልደር። ሕጂ ግን እቲ ኩነታት እንዳተቀያየረ ይመጽእ ስለ ዘሎ፣ ኩሉ ኣብ ኣሜሪካ ዘሎ ኣብ ሓደ ኮይኑ ምስ ካናዳ ከምኡ እዩ ዝሕሰብ ዘሎ። ብሕጂ 3 ወርሒ ኣለና፣ ከምኡታት ኢና ንብል ዘለና። ይዘራረቡ ኣለዉ። እቲ ፕሮግራም እንታይ እዩ? ፉል ታይም ወርክሾፕ ኦል ደይ ንሜይ 24፣ ኦል ደይ ፌስቲቫል፣ ናይ ሚውዚክ፣ እንታይ ሽሙ ፌስቲቫልን ወርክሾፕ፣ ከምኡውን ናይ ኮንፈረንስ ፕሮግራም ን3 መዓልቲ ከምኡታት እዩ። ግን እቲ ፕሮግራም ገና ይዘራረቡሉ ኣለዉ። ምስ ተወደአ ኣነ እንታይ ሽሙ ክብል እየ። ብሕጂ 3 ወርሒ ስለ ዘለና፣ ምናልባት እቲ ኔቨር ጊቭ ኣፕ ዝበሎ ናይ ኣብ ካሊፎርኒያ ኦክላንድ እዩ፣ I don't know፣ ክቕየር ይኽእል እዩ፣ ወይ ኣብኡ ክንገብሮ ንኽእል ኢና፣ ወይ ከዓ ኣብ ዋሽንግተን DC ክኸውን ይኽእል እዩ፣ ኣብቲ ካፒታል ሲቲ፣ we will see። ግን እቲ ነገራት እንዳተቐየረ ሃገራዊ ጉዳይ ናብ ዝለዓለ ጠርዙ ይኸይድ ስለ ዘሎ፣ ኩነታት ሃገርና ከዓ ከምዚ ንሪኦ ኢመርጀንሲ ሲቹዌሽን እዩ ዘሎ። ኣብ ውሽጢ ዘለዉ ሓይልታት ከዓ እቲ ኣብ ደገ ዲያስፖራ ዘሎ ኣብ ሓደ መፂኡ ተጠርኒፉ፣ እሶም ከዓ ምስቲ ሓደ ኣብ ወፃኢ ዘሎ ኤክሳይል ጋቨርንመንት ዲ ኤክሳይል ሊደር ዋላ ባይቶ ክራኸብ ይደሊ እዩ፣ ኣብ ውሽጢ ዘሎ ሓይሊ ማለት እዩ። ምስ ከሙታት ናብ ሓደ ኣሉ ሰዓት እዩ ሕጂ። ከሙታት እዩ። ብሕጂ 3 ወርሒ ኣለና። ሆፕ ናብ ሓደ መፂና ኣብ ሓደ ቦታ ክንገብሮ ተስፋ ገብር። እሞ እታ ነገር መታን እንዳሰጠመት ክትከይድ፣ ቴሌፎነይ ክበካ እሞኒ ንራኸብ። ምክንያቱ ኣብዚኣ እታ ዘረባ ጥራይ ገዲፍናያ ተኸድና፣ ብኣገር ኣክስታይ ከይነብል፣ ምናልባት ዘይክንራኸብ ንኽእል፣ ኣብ ዝበሃል ክንመሓላለፍ ንኽእል ገለመለ። ንሓይሊ መንእሰይ እሞ ቴሌፎነይ፣ ኣብ ሓይሊ መንእሰይ ቴሌፎነይ ክትወስድ ትኽእል ኢኻ። ያ፣ ናተይ ከማን ምስኡ ኣሎ፣ ውሰድ ካብኡ። ሓይሊ መንእሰይ ኣለዎ ናተይ ቁፅሪ፣ ሽዑ ፎርዋርድ ገብረለይ ማለት እዩ። ምናልባት እቶም ናይ ኣትላንታ ከዓ ኣብዚ እንተለኹም፣ ምናልባት ካብቶም እንታይ ሽሙ፣ if you guys have any idea ገለ በሉ፣ ስቕ ኣይትበሉ፣ ኣይትዛረቡ። ስቕ ፍትሕ ኣይኮነን። ንዛረብ፣ just እቲ ነገራት እንታይ ሽሙ ፑሽ ምግባር እዩ፣ ከምቲ ዝበሎ፣ we have to push hard, you know? Not only push, push hard, you know? Yeah. ያ፣ ብሓባር ክንሰርሓሉ ነገራት ጥራይ ኢና ክንደሊ ዘለና። ሎሚ ነንሕድሕዴና ኤርትራውያን ክንተማመር ጥራይ ዘለና። እንተዘይኮይኑ እቲ ተነጻጺርካ ምስራሕ የብቅዕ። ምክንያቱ ምፍልላይ ፈቲናዮ እኮ ኢና። 20 ገለን ዓመት ፈቲናዮ ተፈላለዩና ደንበ ተቃውሞ። ዋላ ሓንቲ ዝበጻሕናዮ ነገር የለን። ሓንቲ ስጉምቲ ክንከይድ ኣይከኣልናን እሞ እስከ ሓደ ውፅኢት፣ ሓደ ፍርያት ከነፍሪ ብጀካ ተጠራኒፍካ ካልእ መፍትሒ ከም ዘየለ ጉዕዞና ምሂሩና ኮይኑ ይስምዓና። ኣነ እሞ በቃ፣ ከምኡ ናብኡ ገጽና ንኺድ ኩላህና፣ እቲ ምርኽኻብ ብጣዕሚ ኣሎ። ሓደ ጉዕዞ ጥራይ ኢኻ ክዓወተና ዝኽእል እዩ። የቐንየለይ። ጽቡቕ ኢልካ፣ never give up። ናይ ብሓቂ እሱ እዩ፣ እሱ እዩ እቲ ፍታሕ፣ ካልእ ፍታሕ የሎን። ካብ ጌጋና ተማሂርና ከመይ ጌርና ናብቲ እንታይ ሽሙ ንኸይድ፣ ተረዲኻኒ? ንቕድሚት ከመይ ጌርና ናብ ፍታሕ ንኸይድ ክንሓስብ ክንክእል ኣለና። እሱ እዩ፣ ከምቲ ዝበልካዮ ተፈቲኑ ኣይኮነን። ስለዚ ካልእ ስትራቴጂ፣ ካልእ እንታይ ሽሙ ሒዝና ክነብል ኣለና። ካብ ጌጋ፣ ካብቲ ድኻምና ተማሂርና፣ እቲ ዘብለና መገዲ ሒዝና ክንከይድ ኣለና ማለት እዩ። ከምኡ እየ ዝብል ኣነ ከማን ብወገነይ። ጽቡቕ እዩ። Let's keep in touch. Okay, okay, definitely. Thank you, never give up and cheers ሓውና። ስማዕ ኣለኹ ዶ? ካልኦት ዳርጋ ሎሚ ሰማዕቲ እዮም ኮይኖም መስለኒ። ከም ገለ ሲ ኣለና ዲና የለናን ከማን ገሪምኒ። እዋ፣ እንታይ ኣሎ ድዩ ኣብዚ ዓዲ ፓልቶክ? ኣብዚ ዓዲ ፓልቶክ እንታይ ኣሎ ድዩ? ገለ ዳስ መርዓ ኣሎ ድዩ? ከምኡ እዩ ህዝብና መርዓ ዳስ እንድሕር ኣሎ ኣብ በዓል ናቱ ከብሊልኩም ስለ ዘለኹም ገለ ነገር ኣላ ማለት እዩ። ከምዚ ሊላ ሊሎ ላዕሊ ላዕሊ እንዳኸደ ገለ ርእዩ ኣሎ ማለት እዩ። ዝሞተት ስጋ ረኺብኩም ኣለኹም ማለት እዩ። ገለ ከምኡ እዩ ዝመስል። ኣለና እንተኾይና ሲ ናቲ ናይ ሎሚ ዝነበረ ርእይቶ ከምቲ ኩሉ ሻዕ ኣብዚ ገዛ ንሪኦ ኣሎ እዩ ኖርማል። ኩልና ዜጋታት፣ እዚ ሕቶ ናይ ሃገርና ንኩልና እውን ዝምልከተና ስለ ዝኾነ ንዝኾነ ጉጅለ ይኹን ውድብ ምንቅስቃስ ዝግደፍ ውራይ ኣይኮነን። ውራይና እዩ። ከም ዜጋታት እውን ኤርትራዊ ሓላፍነትና ክንስከም፣ ናይ ብሓቂ ሃገራውነትና እውን ኣብዚ እዋን እዚ ብፍልይ ዝበለ ነዚ ብጣዕሚ ኣሰካፊ ዝኾነ እዋናት ንሪኦ ዘለና ኩነታት ሃገርና ናበይ ገጻ ትኸይድ ኣላ፣ ኣብ ኢድ ኢሳያስን ጉጅልኡን መሻርኽቱን ይጽናሓለይ ዘይበሃል ጉዳይ ንኹልና ዝጽበ ዘሎ እዩ እሞ፣ ነዚ ጉዳይ እዚ I think ሎሚ ዝኾነ ዓይነት ስጉምቲ ተዘይወሲድና ከም ህዝቢ፣ ጽባሕ ዝኸሰርና ወይ ዝጠፈሽና ሕብረተሰብ ኢና። ኣይትሓዙለይ፣ maybe ብጌጋ ይዛረብ ኣለኹ ክኸውን፣ ግን እታ ንሓመላ ዘለና ሃገርና ንሕና ጥራሕ ኣይኮንናን ንደልያ፣ ጓኖት እውን ይደልይዋ እዮም። ንሕና ዋናታት ናይዛ ንውንና ሃገር ምዃንና እንተዘየረጋጊጽና፣ ጽባሕ ደቂ ሃገር ይገዝኡና ኣለዉ ንብሎ ዝነበርና ቋንቋ ጓኖት ወሪሮምና ክንብል ኢና። ኣብታ ጓኖት ወሪሮምና ትብል ቋንቋ ከይበጻሕና፣ ንብረትና ንምለስ። ጋና ኣብ ኢድና ከላ፣ ኣብ ኢድ ኣሕዋትና ከላ። ንኣሕዋትና ዘይኮነ፣ ካብ ኢድ ኣሕዋትና ደሓን ክሳብ ሕጂ ከማን ኣጽኒሕኩም ኣለኹም እኒኹም ኣብኡ ጥራሕ። እዚ መስርሕ እዚ ሎሚ ጋሻና ኣቕሪብዎ ነይሩ እዩ። እዚ ህዝቢ ኣብ ሓደ መኣዲ ዘትዩ ዋና ሃገርን ዋና ልኡላዊ ክልታቱን ምዃኑ ከረጋግጽ ኣለዎ። ብዘረባ ተባታቲንካ ኣብ ስደት ኮንካ ነቲ ኣብ ውሽጢ ኤርትራ ዝኸይድ ዘሎ መስርሕ ክትዓግቶ ኣይትኽእልን ኢኻ ማለት እዩ። ካብ ተመክሮታት ናይ ዝሓለፈ ዓመታት፣ ካብቲ ዝሓለፈ ዓመታት ተሞኪርካ ነዚ ሕጂ ክትምልሶ እንተኾንካ፣ ብኸምኡ ክኸይድ እንተኾይኑ፣ ብኣና ክመጽእ ዝኽእል ዝኾነ ዓይነት ናይ ለውጢ ሓይሊ ኣይክህሉን። ኣይክህሉን እዩ፣ ኣይትሓዙለይ። ሎሚ እውን ጋሻና እኮ ነቲ ናይ ለውጢ ሓይሊ ክመጽእ ክንገብሮ ዝግብኣና እዩ ኣርእስቲ ሒዙ መጺኡ። ስለምንታይ? ነዚ ናይ ለውጢ ሓይሊ ስለ ዘይብልና እዩ። ኣለና ነይሩ እንተኾን፣ እዚ ጋሻ እዚ ነዚ ርእስቲ እዚ ሎሚ ኣይምሰምጽኦን ኣይምሰልዓሉን። ተደጋጋሚ እዚ ኣርእስቲ እንዳመጸ እንታይ ንጽበ ኣለና ዝብል ሕቶ ከኣ ንዓና ተመሊሱ ክመጻና እዩ። ጉዳይ ሃገርና ኣብ ተኣፋፊ እናኾነ ዝኸደሉ ዘሎ፣ ብፍላይ ጸላእትና ኣብ ዝበዝሕሉ ኣብቲ ልኡላዊ መሬትና ማለት እዩ። ኢሳያስ ጥራሕ ዘይኮነሲ መሻርኽቲ ኢሳያስ እውን ኣብ ውሽጢ ኤርትራ ኮይኖም ክዋግኡና እዮም። ክሳብ ማዕረ ክንደይ ኢና ደቂስና ዘለና? ወይ ከዓ ከምቲ ደቂ ኢሳያስ ዝደረፍዎ ነቲ ኣብ ደገ ዘሎ ህዝቢ ኣይትተሃመል ኢሎም እዮም። ኢሳያስ ናበይ ገጹ ይኸይድ ኣሎ ስለ ጽቡቕ ጌርካ ዘይትፈልጦ ኣይትተሃመል ኢሎም ኣቐዲሞም ቅድሚ ክንደይ ኣዋርሕ ደሪፎምሉ ነይሮም። ኣተንቢሆምሉ እዮም። ኢሳያስ ናብ ኢትዮጵያ ገጹ ክኸይድ እዩ። ግን ብኣደናቂ ዝኾነ ዓይነታት ህዝቢ ኤርትራ ኣብዚ እዋን እዚ እዩ ናይ ብሓቂ በቲ ክኸይድ ዝጸንሐ ቲያትር ከይተሃመለ ሓደ በርቃዊ ዝኾነ ለውጢ ኣብቲ ንፍትሒ ዝኸይድ ዘሎ ቃልሲ ኣተኣታትዩ ስርዓት ኢሳያስ ባሕጒጉ ከውፅኦ ኣሎ። ይጽናሓለይ ዝበሃል ጉዳይ ውድባት ዶ፣ ምንቅስቃሳት ዶ፣ ማሕበራት ዶ፣ ገለመለታት ዶ ክንብል ግዜና ኣጥፊእና እንዲና። እቲ መሰረታዊ ዝኾነ ግን እቲ ህዝባዊ ሓይልን ህዝባዊ ዓቕምን ህዝባዊ ዋንነትን እዩ። ሕቶ ሃገር ከተልዕል ከለኻ ዋንነት ናይ ህዝቢ እዩ። ህዝቢ ዋናን ዋንነት ከም ዝውንን እውን ሕጂ እቲ ግዜ ናቱ እዩ። ሎሚ እያ ንውድባት፣ ንምንቅስቃሳት፣ ንማሕበራት ዝግደፍ ሕቶ ኣይኮነን። እንታይ ደኣ ንሕና ከም ህዝቢ ኩነታት ሃገርና ኣብ ተኣፋፊ ዝኾነሉ እዋናት እዩ በፂሑ ዘሎ። ንሱ ኸዓ ጽባሕ ንግሆ ጸላኢና ኢሳያስ ጥራሕ ዘይኮነ፣ ጸላእትና ግዳማዊ ሓይልታት ግን ኣብ ውሽጢ ኤርትራ ኮይኖም ዝብቱና። ዋላ እቶም ሎሚ ኣብ ጎኒ ኢሳያስ ኮይኖም ዘጣቕዑ ዘለዉ ምሳና ኮይኖም ክውጭጩ እዮም ጽባሕ እኮ። ክውጭጩ እዮም ጽባሕ። ዝገብርዎ ነገር ግን ኩሉን it's too late for them። ንዕኦም it's too late። ክመጹ እዮም ግን when it is too late ክመጹ እዮም። ኣብ ዝኸድዎ እውን ስለ ዘይብሎም። ነቲ ክቃለስ ዝጸንሐ ግን ተደራቢ ጸላእቲ ግን ኣብ ውሽጢ ኤርትራ እዮም ክህልዎ። ቃልሱ ብዝያዳ መሪርን ነዊሕን ክኸውን እዩ። ኣብዚ እዋን እዚ ግን ከም ህዝቢ፣ I think ነዚ ዝኸይድ ዘሎ መስርሕ ተኣፋፊ ጉዳይ ናይ ኤርትራ፣ ክንዓግቶ ወይ ጠጠው ከነብሎ ንኽእል ንሕና ህዝቢ ኤርትራ ኢና። ካልእ ሓይሊ ኣይኮነን። ንሕና ህዝቢ ኤርትራ ኢና እሞ ነዚ ሓላፍነት እዚ ከም ህዝቢ ተሰኪምና፣ ከምቲ ሎሚ ጋሻና ዝበሎ ኣብ ሓደ ናይ ዘተ መኣዲ መጺና ወነንቲ ናይ ሃገር ከም ምዃንና ንነብስና የእሚንና፣ ንሃገርና ዋናታታ ምዃና ኣረጋጊጽና ንማሕበረሰብ ዓለም ክንምክቶ ንኽእል ኢና። ዋትኤቨር ኢሳያስ ዘምጽኦም ሸፋቱ መሻርኽቱ ዋናታት ከም ዘለዋ እዛ ሃገር እዚኣ ከነረጋግጸሎም ንኽእል። እዚኣ ኸኣ ሓላፍነት ናይ ህዝቢ እያ። ናትና ንግበር ሎሚ ሙሉእ መዓልቲ ኢኻ ውዒልካ ኣይተሓዘለይ እምበር ጋሻ ከሎ ጀሚርካ ኢድካ ምስ ኣልዓልካ ኣብ ናይ ሕቶ ሓሊፉካ ኣብ ናይ ርእይቶ ኣብ ናይ ለበዋ ሕጂ እውን መጺኻ ኣለኻ እሞ ክቡር ሓው ፈትና እስከ። ያ፣ ያ፣ ነይረ ኣጋጣሚ ይጠዓመኒ ሃይል መንእሰይ። ስለ ዘይጠዓመኒ እምበር፣ እቲ ፖስት ርእየ ነይረ ናይ መዓሾ። ሎሚ መዓልቲ ክመጽእ ከም ምዃኑ ግን እታ ማይክ ከኣ ከም ገለ ኣብያኒ ነይራ። እቲ መጀመርያ ዝመጻእኩሉ ነቲ ኣርእስቲ ወይ እቲ ትዛረብሉ ነገር ማለት ሲ ሃንደብ ኢልካ መጺኻ ስኢልካ ፍርግ ኢልካ ዝኾነ ይኹን ነገራት ክትሓትት እንተ ኣሽሙ ስለ ዝኾነ ብዝኾነ ጽቡቕ እዩ። እቲ ዘለናዮ ኩነታት ተኣፋፊ እዩ። ተኣፋፊ ዝገብሮ ከዓ ብሰንኪ እቲ ናህና ዝነበረ ናይ ቃልሲ መንገዲ እዚ ኩሉ ኣብ ነንሕድሕድና ኢና ክንናቆት ንዓመታት ዝኣክል ጸኒሕና። ጸላኢና መን ከም ምዃኑ ንፈልጥ ኢና። ግን እንታይ እዩ እቲ ሓይሊ፣ ኩላትካ ብሓደ ተጠሚርካ ነቲ ክትሓቶ ደሊኻ ዘለኻ መሰረታዊ ሕቶ እንድሕር ክትሓትት ዘይከኣልካ መን ኢኻ ዝብለካ ሰብ የለን። ምኽንያቱ እቲ ቃልሲ በብወለንትኡ ስለ ዝነበረ ሓደ እኩብ ዝኾነ ነቲ ትኸዶ ዘለኻ ቃልሲ መሰረታዊ ሕቶ ክምልስ ዝኽእል ሓይሊ ክህልዎ ነይርዎ። ብሰንኪ እቲ ናህና ጉዕዞ ከዓኒ ነገራት ኣጋጢሙና ኣሎ። ጽቡቕ፣ ሕጂ ከ እንታይ እዩ እዚ ሕጂ ዘለናዮ ተኣፋፊ ኩነታት እህን ምህን ኢልና ነቲ ንዓና ከዋጻና ዝኽእል ቃልሲ ንክንመርጽ ናይቲ ኤርትራዊ ምርጫ እዩ። ምኽንያቱ፣ እቲ ስርዓት ኣብ ልዕሊ ህዝቢ ንዕቀት ማለት እዩ። እቲ ዝተኻየደ ቃልሲ እቲ ንነዊሕ ግዜ ዝተጻዕረሉ ጻዕሪ ውሑዳት ውልቀ ሰባት ክጻወትሉ እንድሕር ደኣ ኮይኖም ንሕና ብመንጽሩ ከሲርና ኣለና። ከሲርና ከም ዘለኻ ትፈልጥ፣ ግን ንኸይትኸስር ከኣ እንታይ ክትገብር ክትኽእል ኣለካ። ሸቃጣይ እንተ ደኣ ኔርካ እቲ ሒዝካዮ ዝኸድካ ትሕዝቶ እንድሕር ደኣ ከኽስበካ ዘይክእል ኮይኑ ካልእ ዓይነት መንገዲ ኢኻ ክትፍትሽ ዘለካ ስጋብ እቲ ንስኻ ትደልዮ ሸቶ ትበጽሕ ማለት እዩ። ሕጂ ኸዓ እንታይ ማለት እዩ? እዚ ሕጂ ሎም መዓልቲ ቀሪቡ ነበረ መዓሾ ካብ ቀደም ሒዘ ዝፈልጦ መቃልስትና እዩ። ኣብ ጀብሃስ ኣብ ሓደ ሓይሊ ኢና ነርና። ደሓን ዝኾነ ኣፍልጦ ዘለዎ ጉዳይ ሃገሩ ግዱስ፣ ኩላህና ግዱሳት ስለ ዝኾነ ስለ ዘሻቐለና ኣብዚ መጺና ኣለና። ሕጂ ኸዓ ሓደ ንኹሉ ሃገራዊ ሓይሊ ነቲ ደላይ ፍትሒ እቲ ስርዓት ኣብ ውሽጢ እቲ ህዝቢ ተጸቒጡ ዘሎ፣ እሱ ተጸቒጡሉ ዘሎ በዓት ዕርቃኑ ንምውጻእ ከኣ እቲ ህዝቢ እዩ። እቲ ህዝቢ ተራ ኣለዎ፣ ንሕና ተራ ኣለና። ግን እንተ ሕጂ እቲ ሓፈሻዊ ኮንፈረንስ ማለት እዩ ንኩሉ ኤርትራዊ ደላይ ፍትሒ ዝተፈላለየ ርእይቶታትን ኣተሓሳስባታት ኣሎ ብዘየገድስ መጋባእያ ኮንካ ነዚ ወሪድና ዘሎ ሽግር ህፁፅ ዝኾነ ስጉምቲ ክውሰደሉ ግድነት እዩ ማለት እዩ። እቲ መድረክ እውን ይዕድመና ኣሎ። ስለዚ ነዚ ጉዳይ እዚ ንሕና ብሸለልትነት ንሪኦ ኣለና። ከምቲ ክትብሎ ፀናሕካ እውን ፅባሕ ንዓና ኣብ ታሪክ ኩሉ ግዜ ዝነብር እዩ። ብዝያዳ እቲ መንእሰይ እዩ ነዚ ጉዳይ እዚ ክፀቅጠሉ ዘለዎ። ካብ ዝኾነ ይኹን ነገራት ዝምባሌታት መፃወፂና እቲ ኣጋጢሙና ዘሎ ብድሆታት ንዕኡ ንምምካት ናይ ሓባር ዘተ ፍልልያት ክህሉ እንጂ እቲ ፍልልያት ኮንታ እዩ ፍልልያት ከም ኣማራፂ ኢኻ ትወስዶ። ዋላ ሓንቲ ሕጂ ኣብ ፍልልያት ከማን ኣብኡ ተመርኩስካ ምርኩስ ምግባር ቅርሕንትን ፅልእትን ኣየድልየናን እዩ። ፍፁም ኣየድልየናን እዩ። ጉዳይ ሃገር ንብል ኣለና። ሃገር ብኢዶ ናይ ውልቀ ንሕና እኳ ንበዝሕ እኮ እቲ ህዝቢ ይበዝሕ። እቲ ስልጣን ኮይኑ ዝድርኽ ዘሎ ዝተወሰነ ኣካል እዩ። ሓይሊ እኮ የብሉን። ግን ንሕና ንባዕልና ሓይሊ ንህቦ ናህሪ ንህቦ ስለ ዘለና እቲ ምልያትና ከዓኒ ኢና ከዓኒ ዓቢ ረቋሒ እዩ። እቲ ዘሎ ኣብ ውሽጢ ደሞ ተቃውሞ እዩ። ናይ ብሓቂ ክንዛረብ እንድሕር ደኣ ኮይና ኣብ ውሽጢ ደሞ ተቃውሞ ረብሓ እንታይ እዩ? እቲ ኣብ ኤርትራ ዘሎ ስርዓት ምእዙዝ ኣይኮነን ብህዝቢ ስቡ ዝበሎ ብዝኸይድ እንድሕር ደኣ ንብል ኮይና ብሓደ ኮይና ኮፍ ኢልና ክንዘራረበሉ ዘይንኽእል ነገር የለን። ስለዚ ከምቲ ክበሃል ዝወዓለ ንዑ ኣብ ግምት ዳግመ ንበረሉ ኢልካ ኣይኮነን ቃልሲ ባር ቃልሲ ከተፍፅም እዩ። ፀላኢ ቻለንጅ ክትገብሮ ትኽእል ኢኻ። እቲ ንስኻ ክትወቅዕ ከዓኒ ወላ ሓደ ነገር ክህሉ ይክእል። ናይ ብሓቂ ፅቡቅ ኣስተምህሮ ኣጋጣሚ እቲ ውፅእ ስለ ግን ተኣምኖ ልኢካ ሳይ እንታይ ነገር ኣሎ። መዓሻ ከም ኣባል ሓይልታት መሪሕ እዩ። ወዲ ሓይለ እዩ። መራሒ ሓይለ ከዓ ዝነበረ ማለት እዩ። ስለዚ እቲ ዝህና ኣስተምህሮ ንኩሉ ኤርትራዊ ክጥርንፍ ዝኽእል ሓሳብ ንዕኡ ሒዝና ክንከይድ ንነዊሕ ዓመታት ከይድና ንሓደ 60 ዓመት እንድሕር ኣብ ቃልሲ ኮንካ ዋላ ሓንቲ እንድሕር ዘይገበርካ ህዝቢ እንድሕር ዝበሃል ኮይኑ እንታይ ኢና ንገብር ዘለና? ስደተኛታት ኮይና ክንነብር ኢና ንዘለኣለም ማለት እዩ። ነቲ ዝመፅእ ዘሎ ወለዶ እውን እዚ ዓይነት ውርሻ እዩ ክወርስ ማለት እዩ። ጋፕ ጀነሬሽን ኣጋጢሙና ኣሎ ኤርትራውያን። ስለዚ እንዳበልኩ እቲ ዝበሎ ኣስተምህሮ ኣብ ልብና ሓድሮ ይህን ይህን ክንበሃለሉ ንኽእል ከዓ ግዜ ክመፅእ ክእል ኣለዎ። እዚ ንኩላህና ዝጠቅም እዩ። እዚ ኣብ ሩማት ዘሎ ፀገም ኣነ ክብላ ሓይሊ መንእሰይ እዚ ኣብ ሩማት ዘሎ ሽግራት እውን ኣብ ሩም 1 ኣብዚ ሩም ሕድሪ ጀጋኑ ዘሎ ሽግር እውን ናይ ብሓቂ ብገለ ለባማት ጌርካ ኩላትካ ተቐራሪብካ እህን ሚህን ክንበሃለሉ ንኽእል መድረክ እዩ። መድረክ እዚ ናተይ ናትካ ዝበሃል ነገር ኣይኮነን። ዋንነት ናይቲ ሕብረተሰብ፣ ውሕስነት ናይቲ ሕብረተሰብ ኤርትራ ድሕራ ክረጋገፅ ኮይኑ ንሕና ዝፈላለየና ነገር ክህሉ እዩ። ሓንቲ ትፈላለየና እቲ ኣብ ኤርትራ ዘሎ ስርዓት ብዘይ ሕጊ ዝምእዘዝ ኣብ ልዕሊ ህዝቢ ገበን ዝፍፅም ስርዓት ስለ ዝኾነ ነዛ ጉዳይ እዚ ኣብ ግምት ተእትኹሞ እውን ኣነ ደጊመ ይዘራረብ ዘራረብኩም ኣለኹ። እንድሕሪ ፈቃደኛታት ኮንኩም መንጎ እቲ ዘሎ ሩማ ዘሎ ሽግር እሱ እውን ክፍታሕ ክኽእል ኣለዎ። ታንኪዩ፣ የቐንየለይ ሓይሊ መንእሰይ፣ ኩላትኩም ኣብዚ ዝሰምዑኒ ዘለኹም የቐንየለይ። ታንኪዩ። ታንኪዩ ክቡር ሓውና። ናትና ንግበር። የቐንየለይ፣ የቐንየልና። ስማዕ ኣለኹ ዶ? ታንኪዩ። ኣይ ሆፕ ዘቕረብካዮ ርእይቶን ለበዋን ለባማት ክሓስብሉ። ታንኪዩ። ስማዕ ከሉ እወ ፀገም የለን። ህዝቢ ቀንዲ ጉዳይ ሃገር ቀዳምነት ገይሩ ኣብ ዘተ ክመፅእ እውን ስለ ዘለዎ ናይ ሎሚ ዝነበረ ጋሻና ኣብኡ እዩ ከዓ እቲ ሓይሊ ናይ ዕማም ህዝቢ ኤርትራ ክኸውን ዘለዎ ፎከስ። ናይ ግዳማዊ ምትእትታውን ናይ ግዳማዊ ፀግዕታትን እንዳወገድካ እቲ ቀዳማይን መሰረታውን ህዝባውን ኤርትራውን ዘተ እንተ ኣቐዲምካ ኣይ ቲንክ ዝኾነ ዓይነት ፀገማት ክህሉ ኣይክእልን። ነቲ ዝሓለፈ ተመክሮታት ካብኡ ብዙሕ ተማሂርካ ንብድሕሪ ሕጅን ጅን ክግበር ዘለዎን ሓታት እናገበርካ ከምኡ እዩ። ኣብ ገለ ፖለቲካዊ ራእይ ንቕፅ ኢልካ ምድራቕ ጉጅላዊ ጥሙሖታት ወይ ረብሓታት፣ ሃገራዊ ረብሓ ኣይኮነን። ሃገራዊ ረብሓ ኣይኮነን። ብፍላይ ኣብዚ ሃገራዊ ቃልሲ ዝካየድ ዘሎ ፖለቲካዊ ሓይልታት ንናቶም ፖለቲካዊ ራእይ ነቒጾም ኣብ ሓደ ዘተ ንሓበራዊ ዝኾነ ቃልስን ሓበራዊ ረብሓ መጠረሽትኡ ዘይኣምኑ እንተኾይኖም ክጽግሙና እዮም። ንነብሶም እውን ጸገም ክኾንዋ እዮም። ዳትዋ ኣብ መጠረሽትኡ እዚ ከምዚ ሓይሊ ብዝያዳ እቲ ሃገራዊ ማዕበል ወይ ሃገራዊ ሓላፍነት ናይ ህዝቢ እንተኾይኑ ህዝቢ ኣብዚ ዓቢ ተራ ንኽጻወት ነዚ ንረብሓታት ህዝቢ ዘይጠቅም ዓይነት ምጥርናፋት ወይ ጎንፅታት ዝኸይድ ዘሎ ክስታይ ዓገብ ክብሎ ዝኽእለሉ ትካላት ናይ ህዝቢ ምዃሙን ኣድላይ እዩ። ኣይ ቲንክ እዚ ኣብ ኣሜሪካ ተበጊሱ ዘሎ ናይ ዴንቨር ይኹን ደቂ ኣንስትዮ እውን ኣብዚ ናይ ማርች ቀሪቦም ዘለዋ ዘተ ብዝያዳ ኣብዚ ፎከስ ተገይሩ ከቀራርበካ ዝኽእል ነጥብታት ኣቐዲምካ ነቲ ፖለቲካዊ ራእይታት ወይ ፍልልያት ነታ ንጽባሕ ንጎ ትኸውን ሕጋዊትን ቅዋማዊትን ሃገር ምግዳፍ እዩ። እቲ ቀንዲ ሕጂ ጸላኢኻ ሓበራዊ ዝኾነ ድፋዕ ክትገብር ኣለካ። ንሱ እውን ብኣልማማ መላእ ህዝቢ ኤርትራ ተዳኺሙ ካብ ሃገሩ ተባሪሩ ምስ መሻርኽቱ ዝነብረላ ሃገር ወይ ከዓ ንናቱ ሌጋሲ ንመሻርኽቱን ምስ ናቱ ሌጋሲ ዝገድፈላ ሃገር እዩ ትሰርሕ ዘሎ። ዋላ ንሕና ተዘየረኻኸብናሉ ንብድሕሪኡ ዝቕጽል ንግስነት ይሰርሕ ኣሎ። ኣይ ቲንክ ንሕና ኣብዚ እዋን እዚ ኣብዚ እዋን ክንገብሮ ዝግብኣና ነዚ ሕጂ ዘሎ ሓበራዊ ዝኾነ ሽግር ሕና እውን ክንምክቶን ክንስዕሮን ናይ ሓባር ዘተና ኣሎ ይብል ኣሎ ጋሻና ናይ ሎሚ። ኣይ ቲንክ ነዚ ብዝያዳ እውን ኣብዚ ዘተ እዚ ንክንመፅእ ሓውና ሎሚ ኣነ ዘድነቕክዎ ኣባል EPDP እየ እሞ ግን ቀዳምነት ህዝብን ሃገርን እየ ትሰርዕ። ውድበይ ትሕቲ ህዝብን ሃገርን እየ። ካልኦት ምንቅስቃሳት እዚ ዓይነት ርድኢት ኣለዎ እንትኸውን ኣባላትን ምኽንያቱ ኣብ መዓልቲ መዓልቲ ዝመፃ ሓደሽቲ ዓይነት ምንቅስቃሳት ጸረ ህዝቢ፣ ጸረ ቃልሲ፣ ጸረ ሰውራ ዝዛረባ ምንቅስቃሳት ኣለዋ። ካብቲ ህዝቢ ዝወፃ ምንቅስቃሳት እዮም። ነቲ ዘሎ ግን ፖለቲካዊ ፍልልያት ዝምዝምዛ እዮም። ነዚ መዕገቲ ክርከበሉ ዘይተኻእለ ወይ ነተን ሃገራውያን ምንቅስቃሳት ከነለልየን ካብተን ናይ ውልቂ ረብሓታትን ምብትታን ብጸላእቲ ዝፈርያ ውድባት ወይ ምንቅስቃሳት ንኸይነለልየን ሓጊዙ እዩ። እዚ ሕጂ ኣብ ዘተ ንእቶ ንዘቲ ዋንነት ሕቶ ሃገር ናብ ህዝቢ ንምለሶ ዋንኡ ህዝቢ ይኹን። ዋንኡ ህዝቢ ምስ ዝኸውን ነቲ ዋንነት ናይቲ ሃገራዊ ሕቶ ብሃገራዊ ሕቶ ዝመጽእ ፖለቲካዊ ምጥርናፋት ኣብኡ ምቁጽጻር ወይ ከዓ ናይ ምቁጽጻር ሓይሊ ክህልዎ ህዝቢ ይኽእል እዩ። ሓደ ካብቲ ዝዘንጋዕናዮ እውን ገሊኦም ናይ ሎሚ ሓንቲ ጋሻና ኣድኒቐ እየ። ምኽንያቱ ኣባላት ናይ ገለ ውድባት ብስምዒት እዩ ወይ ብዘይ ስምዒት ኣይዶኖ ብፍላጥ ብዘይ ኣፍላጥ መን እዩ ህዝቢ ይብሉኻ? ህዝቢ ውክልና የድልዮ እዩ ክህልዎ ኣለዎ ክትብል ከለኻ መን እዩ ህዝቢ? ብነድሪ ይሓርቁ። እቲ ኣብ ፖለቲካ ዘይነጥፍ ንሱ እዩ እቲ ህዝቢ። ኣብ ፖለቲካ ዘይነጥፍ እሱ ህዝቢ እዩ። ዋላ ጽባሕ ዲሞክራሲያዊ ዕድል ተዋሂቡ ምርጫ ካብቲ 5 ሚልዮን ህዝቢ ሜቢ ሚልዮንን ፈረቓን እዩ ከድምፅ ነተን ዘለዋ ሽዱሽተ ሸውዓተ ውድባት ዝቐርባ። ኩሉ 6 ሚልዮን ህዝቢ ኤርትራ ኣይኮነን ከድምፅ። ኣብቲ ንነብሮ ዘለና ሃገራት ንፈልጦ ኢና። ኣብ 100 ሚልዮን ዘለዋ ሃገር ምርጫ ተባሂሉ ዕድል ተገይረን ተን ውድባት ዘለዋ 20 30 ድምፂ ሚልዮን ንረኽባ። እቲ 60 ሚልዮን 50 ሚልዮን ኣየድምፅን። He's not active in politics. He's very active ኣብ ላይፍ። ንሕና ከም ቃልሲ እንድሕር ክንሪኦ ኮና we need ህዝባዊ ሬቮሉሽን። እቲ ፖለቲካዊ ፈተነታት ክኸይድ ጸኒሑ እዩ። እቲ ፖለቲካዊ መድረኽ ናይ ኢሳያስ እውን ፈሺሉ ርኢና ኢና። ፈሺሉ ጥራሕ ዘይኮነሲ ንሃገር ኣብ ሓደጋ የእትዩ፣ ሕጂ ንሃገር ኣብ ዋጋ ዕዳጋ የእትይዋ። እንታይ ደኣ እዩ ዝድለ ዘሎ ሕጂ? ሕጂ ሃገርን ህዝብን ክድሕን እንተኾይና ህዝባዊ ሬቮሉሽን የድለና። We need really action oriented ዝኾነ ህዝባዊ ማዕበል። እቲ ህዝባዊ ማዕበል ኣብ ኤርትራ ኣይኮነን፣ ኣብ ውሽጢ ኤርትራ ጥራሕ ኣይኮነን። እቲ ኣብ ዲያስፖራ ዘሎ ሓደ ብዝተወደበ መልክዕ ህዝባዊ ማዕበል መሪሕ ዘለዎ ቃልሲ የድልየና ኣሎ ማለት እዩ ኣብ መጠረሽቱ። እዚ ክሳብ ዘይገበርና ነቲ ብውሽጢ ዝመጽእ ወይ ክመጽእ ንደልዮ ለውጢ ኣይንጸበዮ። ዕዮ ገዛኻ ግበር፣ ዕዮ ገዛ ናይ ካልኦት ክትጽበ። ኣነ I think እዛ ናይ ሎሚ ዝበላ ጋሻና ኣብ ደገ ዘሎ ሓይሊ ብሰንኪ ምብትታኑ እቲ እሱ ድውንኖ ኩሉ ዓቕምታት ክጥቀመሉ ይከኣል። ነቲ ኣብ ውሽጢ ክመጽእ ዝደሊ እውን ህዝባዊ ማዕበል ከለዓዕሎ ኣይከኣልን። ጠንቂ ናይዚ ከዓ ቀንዲ እንታይ እዩ? እቲ ኣብ ዲያስፖራ ዘሎ ሓይልታት ብሓደ ዌል ኮኦርዲኔት ዝኾነ ኣብ ሃገራዊ ዘተ ዝዓለመ ሓይሊ ዘይምምስራቱ እዩ። እቲ ፖለቲካዊ ወይ ናይ ፖለቲካዊ ዳያሎግ ከስርሓና ኣይከኣለን ክሳብ ሕጂ። እቲ ህዝባዊ ማዕበል ክመጽእ ተኾይኑ ተሳተፍነት ናይ ህዝቢ ከዓ ክረጋገጽ ኣለዎ። I think ህዝቢ ነዚ ዝግበር ዘሎ ጻውዒት ህላውነትካ ከተረጋግጽ፣ ተሳታፍነትካ እውን ብዝያዳ ከተረጋግጽ ኣብዚ ጻውዒት እዚ ኣለኹ ናይ ምባል ሓላፍነት ንኹልና ውልቂ ዜጋታት ኤርትራውያን ዘሰክም ሕቶ እዩ እሞ እዛ ሕቶ እዚኣ ነቶም ክቃለሱ ዝጸንሑን ኣብ ቃልሲ ዘለውን ኣብ ገለ ምንቅስቃሳት ዝነጥፉ ዘለውን ዝግደፍ ሕቶ ኣይኮነን። ንሶም ተረዲእዎም ሲ ኣብቲ ጉዕዞ ኣለዉ። እንተኾነ ግን እቲ ተሳታፍነት ናይቶም ዝተረፍና ዓንቂፍዎም ኣሎ። ናይቶም ኣብቲ ጉዕዞ ተሪፍና ዘለና ንዕኦም ንቕድሚት ክኸዱ ኣይከኣሉን። እሞ ነዛ ጻውዒት ናይ ሎሚ ዝነበረ ጋሻና ብደረጃ ዓለም ለኻዊ ተባታቲና ንነብር ስደተኛታት ኤርትራውያን ብዝያዳ ክንራኸበሉ ንኽእል ባይታ ንምንጻፍ እዚ ጻውዒት እዚ በብዘለናዮ ከባቢ ነበግሶ፣ ብዝያዳ ከዓ ብደረጃ ኮንቲኔንት ብደረጃ ዓለም እውን ኣብ መጠረሽኡ ክንራኸበሉ ንኽእል ቀሊል ናይ ቃልሲ ባይታ ንምንጻፍ እቲ ናይ ሎሚ ጋሻና ዘለዓሎ። ካብቲ ኩሉ ሻዕ ኣብ ገዛ ሕድሪ ጀጋኑና ነልዕሎ ሕቶታት እውን ወይ እቲ ቀንዲ መሰረታዊ ሕቶ ሃገርና ሓላፍነት ክስከም ዘለዎ ህዝቢ እዩ። ስልጣን ናይ ህዝቢ እንድሕር ኢልና እንታይ ማለት እዩ? እንድሕር ህዝቢ ዘየለ ስልጣን ናይ ህዝቢ ክኸውን ኣይክእልን። ስልጣን ናይ ህዝቢ እንድሕር ኢልና ህዝቢ ክህሉ ክኽእል ኣለዎ። ህዝቢ ክህሉ እንተኾይኑ ከዓ ሕጋዊ ኢንስቲቱሽናል ዝኾነ ትካል ክህልዎ ኣለዎ ህዝቢ። As well as ከም ኤርትራውያን ኣብ ዲያስፖራ ምህላውና ኣብ ግምት ኣእቲና ነቲ ህላውነትና ኣብ ዲያስፖራ እውን ሓደ ኮንስቲቱሽናል ዝኾነ ትካል ናይ ህዝቢ ኤርትራ ኣብ ዲያስፖራ ክህልወና ኣለዎ፣ ሓደ ኢንስቲትዩት። እሱ እዩ ከዓ ንዓና ሓደ ካብቲ ቀንዲ ወፂዑና ዝፀንሐ። ነዚ ኢንስቲትዩሽን እዚ ብውድባት ጥራሕ ክምስረት ከም ዕዮ ገዛ ገዲፍናዮ ነርና። ኣብ መጠረሽኡ ግን ኣይዐወተናን ወይ ኣየስርሓናን፣ ንዐን እውን ኣየሰጎመንን። እንድሕር ህዝቢ ተሳታፍነቱ ዘየረጋግጽ ኮይኑ ንበይነን ክገብርኦ ዝኽእል ነገር ከም ዘየለ ተራእዩ ማለት እዩ። ዋላ ኢሳያስ እውን ንበይኑ ክገብሮ ዝኽእል ነገር ስለ ዘየለ ኣብ ዲያስፖራ ገለ ኣተሓሳስባ ዜጋታት ሰሪቑ ኣብ ጎኑ ከም ዘለዉ ገይሩ ንኸርኢ ሓንቲ መዓልቲ ደቂሱ ኣይሓድርን፣ ንዕቕዎ ኣይሓድርን። ነዚ ፕሮፓጋንዳ እዚ ኣይንዕቖን እዩ ፈጺሙ። ዋላ ዝኽፈል ከፊሉ ዝህደድ ሃዲዱ ህዝቢ ኣብ ደገ ዘሎ ኣብ ጎኑ ከም ዘሎ ብስእልን ብሜድያን ንኸርኢ ኩሉ ውፅኢታት እዩ ዝገብር። ኣይረሳዕናዮን ማለት እዩ ነዚ ዓይነት ኣሰራርሓ። ብዝያዳ ንፀረ ረብሓን ንፀረ ጥቕምን ሃገርን ህዝብን ዝኸይድ ናይ ፀላእትና ፕሮፓጋንዳ እውን በቲ ሓደ ተገምጢልና ኣይረኣናዮን። ስለምንታይን ብኸመይ ንገብሮ ኣለና እዚ? ብመንን ከዓ ገብሮ ኣሎ ነዚ? ኣብ መጠረሽቱ ኣብ ዲያስፖራ ካብ ሃለና ነቲ ኣብ ዲያስፖራ ንውንኖ ፍሪ ሙቭመንት፣ ፍሪ ኦፍ ስፒች፣ ፍሪ ናይ ዝኾነ ዓይነት ክትመሃሮን ክትበፅሖን ክትከዶን ትደሊ፣ ነዚ ናብቲ ናይ ሃገራውን ሓበራዊ ዝኾነ ረብሓታት ተወፊና ኩሉ ሓድግታት ናይ ፍልልያትና ጌርና ኣበርክቶና ሃገር ወይ ሃገርና ካባና ብተወፋይነት ጥራሕ ክትድሕን ትኽእል። ነዚ ጉዳይ እዚ ብተወፋይነት ሒዝና ነቲ ናይ ሓባር ዝኾነ ሃገራዊ ረብሓ ልዕሊ ኩሉ ሰሪዕና፣ ከምዚ ጋሻና ሎሚ ዝበሎ፣ ኣነ ልዕሊ ኩሉ ሃገርን ህዝብን ስለ ዝሰርዕ ረብሓ ናይ ውድብ ትሕቲ ህዝብን ሃገርን እየ ዝሰርዖ። እዚ ዓይነት ንቕሓትን ርድኢትን ኩልና ኤርትራ ናብ ውድብ ዘለናን ዘየለናን ኣብ ምንቅስቃስ ዘለናን ዘየለናን ንኹን በዚ ዓይነት ሃርሞኒ ሃገራዊ ሓላፍነት ሂብና ኣብ ዘተ ክንመጻሉ ንኽእል ኩሉ እቲ ዘለና ዓቕሚ ኣበርክቶ ንግበር። ኣብዚ እዋን እዚ ከዓ እቲ ቀንዲ ንጽባሕ ንድሕር ጽባሕ ዘይኮነ እንታይ ደኣ ሕጂ ዘይኮነ ጽባሕ ካብቲ ሎሚ ዘሎ 10 ግዜ ወሲኹ እቲ ሽግር ክመጽእ እዩ ማለት እዩ። ሕጂ እታ ናይ ሎሚ ጋሻና እውን ከም ተረዳእኒ ኩልና በቢ ዘለናዮ ሓያል ቃልሲ ከነካይድ ኣለና። ኣብ መጠረሽትኡ ግን ብዓለም ለኻዊ ከም ህዝቢ ክንዝቲ ኣብ ሓደ ጣውላ ኮፍ ክንብል ኣለና እዩ። Act global and think, sorry, act local and think global ማለት እዩ። ኣብዚ ዘለናዮ ነዚ ሓሳብ እዚ ኣበጊስና ብደረጃ ዓለም ከዓ ክንራኸበሉ ንኽእል መገዲ ነሰጋግር። ኣብዚኣ ናይ ሎሚ ዝነበረ ርእይቶን ለበዋን ናይ መጠረሽታ ንጋሻና እውን እንተለኩም ኮይኑ ክቡራት ኣሕዋት መርሓባ ዓሊ ብርሂን ካልኦት ድሒርኩም ትኣትዉ ዘለኹም። ኣብ ገለ ዳሳት መርዓ መስለኒ ነይሩ ወይ ጥምቀት ኣይዶኖ ሎሚ ናይ ሰንበት። ክንደይ ሰብ ጠፊኣ ምስያ። ኣለኹም ዲኹም? ንከታተለኩም እንዲና እዞም ዓዲ ፓልቶክ፣ ዓዲ ፓልቶክ ክንብለኩም እንታይ ኢለ? ዓዲ ፓልቶክ ክንደይ ቁሸት እዩ ዘለዋ ዓዲ ፓልቶክ? ድሒርኩም ትኣትዉ ዘለኹም ካብዘን ቁሸት ናይ ፓልቶክ ኣለና ተኾይንና ደሓን ንዓኹም እሞ ክንገድፈልኩም ደሓን ጋሻና ሎሚ በዚ ኣጋጣሚ ሓላፍነት ኣሰኪሙና ንኹልና እዛ ሕቶ እዚኣ ደቂ ኣንስትዮ ጽባሕ ቀሪበንኦ ዘለዋ 8 ማርች ዝለዓል ኣርእስቲ እዩ ነይሩ። ንሰን ሓደ ካብቲ ርእስቲ ሒዘንኦ ዘለዋ እየን። ኣብ ዘተ ክንኣቱ ዝብል ሰሚናር ኣሎ። ክቕጽል እዩ ማለት እዩ። ተላዒሉ ወይ ተበጊሱ ደኣ እምበር ኣይተዛዘመን። እቲ ርእስቲ ናይ ሎሚ ክቕጽል እዩ። ኣብዚ ዝቕጽል ዘሎ ዋርሕ ሰሙናት ሕድሪ ጀጋኑና እውን ሓደ ከምኡ ዓይነት ሓይሊ ዕማም ተመስሪቱ ኣሎ፣ ተበጊሱ ኣሎ። ንሱ እውን ብህዝቢ፣ ካብ ህዝቢ ንህዝቢ ኣብ ንጥፈታትን ወርክሾፓትን የእትዩ ነቲ ሃገራዊ ሕቶ ብዝያዳ እውን ዘንጸባረቐ እዩ። ኮታ ነዚ ተበግሶታት እዚ ኣማሲኡ ኣብ መጠረሽትኡ ኣብ ሓደ ኔትወርክ ኣምጺኡ ነቲ ብመላእ ሃገር ዝጥለብ ዘሎ ፍትሓዊ ለውጢ ብተሳትፎ ህዝብን ህዝቢ ብዝውንኖ ጉዕዞ እንተኸድናያ ሚኒማል ዝኾነ ሕጂ እውን ዳግማይ ኣስተንክር ናይ ለውጢ ሰውራ ከካይዱ ከምቲ ትማሊ ናይ ዘስተንክር ኩናት ዝተዛዘመ ናጽነትና ዝተረጋገጸ ሕጂ እውን ንፍትሒ ህዝቢ ኣብ ዓለም ካብቶም ዘደንቑ ዳግሚ ታሪኽ ክንሰርሕ ንኽእል ህዝቢ ኢና ኢለ ስለ ዝኣምን ነቲ ኣብ ኤርትራ ወሪዱና ዘሎ ዓመፅ ሕጂ እውን ንዓለም ብዘደንቕ ስርሒት ናይ ለውጢ ንፍትሒ ኣብ ኤርትራ ክካየድ ይኽእል ኢለ ይኣምን። ነዚ ህዝቢ ኤርትራ ንነዊሕ ተጸሚሙ ዘሕለፎ ሓንቲ መዓልቲ ጓዕጺጹ ክስዕሮ ምዃኑ ስለ ዝኣምን እቲ ኣሰዓዕራ ኣብ ልዕሊ ጉጅለ ኢሳያስ ብዘደንቕ መልክዕ ከዓ ህዝቢ ኤርትራ ዳግማይ ኣይከኣልን እዩ ንዝበሃል ገበል ኢሳያስ ምስ መሻርክቱ ህዝቢ ኤርትራ ክስዕሮ እዩ። ኣሰዓዕራ ናይ ህዝቢ ኤርትራ ከዓ ዳግማይ ታሪክ ክፍጸም እዩ ኣብ ቀርኒ ኣፍሪቃ። ኣለኹም ተኾንኩም ማይክ ንዓኹም ክቡራት ድሒርኩም ትመፁ ዘለኹም ካብ ገለ ንኣሽቱ ቁሸታት ናይ ዓዲ ፓልቶክ ማይክ ንዓኹም። ኦኬ፣ ኣለኹም ዶ ደቂ ዓበይቲ? እንታይ ዳ ከድና ዲና ዘለና ዓዲ ሓሎ ኩልና? ዓዲ ሓሎ ከድኩም ክትሕምብሱ ኩልኩም? ምሕምባስ ተፈቒዱ ድዩ ዓዲ ሓሎ? ኣብ ለይቲ ዘሎ፣ እቶም ኣባኹም ቀትሪ ዘሎ ዓዲ ሓሎ ዶ ከድኩም ክትሕምብሱ? ምዃን ኣባ ጸባላ ለይቲ እየ ድሕምብስ ነይረ ቆልዓ ከለኹ። ለይቲ ከዓ ጥዕም ክትሕምብስ ኣባ ዓሊ ብርሂን እንታይ ነይሩ ድዩ ሎማዓንቲ ኣብዚ ቁሸታት ናይ ፓልቶክ? ኣብ ገለ ሩማት እንታይ ነይሩ እዩ? መን ተዓዲሙ ነይሩ እዩ? ጠፊእኩም ጓይላ ናይ መን ነይሩ? መርሓባ ዓሊ ስዒድ ዓብደላ። ኣይነበርኩን። ሕጂ ዝመፅእ ዘሎ ካብ ደገ ከማን ደገ እየ ምስ ሓደ ዓርከይ ማለት እዩ። ሕጂ ዝኣቱ ዘሎ ካብ ደገ እምበር ኣይነበርኩን። እምበር ጋሻ ከም ዝነበረ ሰሚዐ ነይረ፣ ግን ናይ ግድን ክወፅእ ስለ ዝነበረኒ ቆፀራ ነይራትኒ ማለት እዩ። ምስ ሓደ ክንራኸብ ምስኡ ነይርና ማለት እዩ። እስካብ ሕጂ ምስየ ከማን ኣትየ ገዛ እያ። በፅቡቅ ኣምሲኹም ትኾኑ ተስፋ ይገብር እያ። እወ፣ ፅቡቅ ኣምሲና። ብጣዕሚ ንፉዕ ኣባል መሪሕ ተጋድሎ ሓርነት ኤርትራ ዝነበረ ክቡር ሓውና ኣቶ መዓሾ ሰለሙን ነይሩ ምሳና ሎሚ። ኦኬ። እወ፣ ፅቡቅ ነይሩ። ምስቲ ግዜያዊ ሕቶ እዩ፣ እቲ ህዝባዊ ተሳታፍነት፣ እቲ ዘተ ናይ ህዝቢ ብሓፈሽኡ ኣብ ጉዳይ ሃገር ዝኸይድ ዘሎ ተባታቲንካ ጉዕዞ ኣብ ሓደ መስመር ክስራዕ ኣለዎ ማለት እዩ ጉዳይና። ከምኡ እዩ ነይሩ። ብጣዕሚ ኣገዳሲ ከምቲ ዝቕፅል እዩ። ኣይ ሆፕ ከዓ እስከ ሓሳብ ናትካ ምስ ሰማዕና ከማን ከመይ እዩ? ስለ ዘይነበርኩ እያ ታሽሙ ይኾነካ ማለት እዩ። እቲ ዝነበረ ሰብ እዩ ቁሩብ እቲ ታሽሙ ክገብር ዝኽእል፣ ካብኡ ክብገስ ዝኽእል ማለት እዩ። ግን እቲ ትብሎ ዘለኻ እንድሕር ኮይኑ ፅቡቅ እዩ። ሓድነት ናይ ግድን ዋላ ሓድሽ መሪሕነት ክፍጠር ኣለዎ ማለት እዩ። ንዝኾነ ይኹን ከማን ሕቶ ክቐርብ እንከሎስ ወኪል ኮንካ ታሽሙ ክትገብር እንከለኻን በብተፈላለየ ታሽሙ ነቲ ሕቶታት ወይ ነቲ መልእኽቲ ከተብፅሕ እንከለኻን ዝተፈላለየ ናይ ጥርኑፍ ብኩሉ ታሽሙ ክገብር ዝኽእል፣ ንኩሉ ወኪሉ ታሽሙ ክገብር ዝኽእል እንተትርከብ እውን ሕማቕ ኣይኮነን፣ ፅቡቅ እያ። ያ፣ ፅቡቅ ኣለኻ ያ። ተረዲኤካ ኣለኹ ያ፣ ግን እቲ ካብቲ ዝነበረ ሰብ ብዛዕባ እቲ ጉዳይ ከመይ ከም ዝነበረ እውን እንድሕር ክገልፁ ክኢሎም ከማን እንተለዉ እውን ፅቡቅ እዩ። ካብኡ ክትብገስ እንከለኻ እዩ ዝሓሸ ማለት እዩ። ካብ ፅቡቅ ኢለ ታሽሙ ከይገብር እያ። ኣለኹ ዶ ስማዕ ኣለኹ ያ ጀማ ኣም ገለ እንዳውፃትና ዓሊ ብርሂን ኣበይ ከይዱ? ዓሊ ብርሂን ኣንሕና እኮ ናይ ኤሮፓ ደኺምና ኢና ፅባሕ። ኦኬ ኦኬ ኣውዲቓትኒ ፀኒሓ። ዓሊ ብርሂን ሕጂ ንኣብነት ሲ እስኻ ከም ውልቀ ዜጋ ማለት እዩ፣ ከም ውልቀ ናይ ዝኾነ ምንቅስቃስ ኣባል ኣይኮንካን፣ ናይ ዝኾነ ፖለቲካዊ ውድብ ኣባል ኣይኮንካን፣ ግን ከም ደላይ ፍትሒ ኣብ ኤርትራ ሕጊ ክነግስ ኣሎ ዜጋታት ዘለና ኩልና እንታይ ተተገበረ ይታሕ ንብል ዋላ ዝተጠርነፈ መልክዕ ብቃላ ዘለዋ ዝያዳ ንሕና ኢንፑት ክህልወና እንታይ ንሕና ተገበርና ንሰን እንታይ ገብራ ኣለዎን ዘይኮነሲ ንሕና እንታይ ተገበርና እዩ እቲ ፍታሕ ክመፅእ ዝኽእል ኢልካ ትኣምን? ኣትሊስት እስከ ብኣና ወገን ክትፍትሾ እቲ ብአን ወገን ክገብርኦ ዝግብአን ዘይገበርኦን ዘሸግረን ብዙሕ ግዜ ንልዕሎን ክስታይ ንገብሮን ዲና። ብኣና ወገን ከ እንታይ ኣሎ እዩ? ወይሲ ዝመፅእ ፍታሕ ካብ ህዝቢ የለን ኢልና ንኣምን ኢና? ዓሊ ኣብዚኣ እስከ ከም ገለ ረእያ። እዎ ያ ከቢድ እዩ። ከም ውልቂ እኮ ተሓተሉ እቲ ሕቶታት ግን እንታይ ሽሙ ክኸውን ማለት እዩ። ናይ ውልቀ ደረጃ ክኸውን ከሎ ኦኬ ናይ ብዙሓት ሕቶታት እዩ እውን ዳርጋ ሕጂ ኣብ ሰዓት እዚ እውን ዝረአይ ማለት እዩ። ዋላ ናይ ውልቀ እንተኾነስ ዳርጋ ብሓደ እታ ሽሙ ትመፃሉ እዋናት እዩ እውን ዘሎ ማለት እዩ እንዲ። ብፍላይ ኣብቲ ናይ ውድባት ዘለዉ ሰባት ድማ ኣብቲ ውድባቶም እውን ፀቕጠታት እውን ክገብርሉ ኣለዎም። እታ ሽሙ ክገብሩ ከም ዘለዎም ኣብ ሓደ መስመር ክመፁ ከም ዘለዎም ትፍልያት እንተሪኢኻዮ ድማስ ኣብ ምንታይ ከማን ክመረዳእታ ይኣብየካ ማለት እዩ። ምናልባት እቲ ናይ ሃይማኖት ዝብላ እቲ ናይ ብፍላይ እቲ ናይ ሃይማኖት ዝብል ንዕኡ ኩሉ እታ ሽሙ ክትገብሮ እንድሕር ኮንካ ከተዳኽሞ እንድሕር ኮንካ ድማ እቲ ጥርናፈ ክህልወካ እንከሎ እቲ ፖለቲካውን ሰልፍታት ጥርናፈ ክገብራ እንከለዋ እውን እቲ ናታተን ሕቶ ንገዛ ርእሱ እውን ኣብኡ ክምለስ ስለ ዝኽእል እቲ ናታተን ተራ ዘለውን ክደክም ይኽእል እዩ ባህላያን። ጥራሕ እንታይ እዩ እቲ ኣብ ናይ ፖለቲካዊ ሰልፍታት ዘለዉ እውን ኣባላት ነቲአን ውድባቶም እውን እታ ሽሙ ክገብሩ ኣለዎም ኣብ ሓድነት ክኸዱ ከም ዘለዎም እውን ኣብ ዝተፈላለየ እዋናት እውን ሕቶታት እውን ክገብሩ ኣለዎም ክሓትዎ ኣለዎም ማለት እዩ። እዚ ሕቶ እዚ ንሕና እውን ብወገንና ከምኡ ኣብ ጥርናፈ ዘለዎ ነገራት ክኸይድ ከም ዘለዎ ተፈላለኻስ ክደክም እንተዘይኮነ እቲ ካልኦት ክደክም እንተዘይኮነ እቲ ሕቶታት ናትካ ብዓቢ ከም ዘይክእል እውን መረዳእታ ክህልወና ኣለዎ ማለት እዩ። ክጥርነፍ ኣለዎ። ተጠርኒፉ ወላ ኣብ ናይ ፖለቲካዊ ፍልልያት ኣሎ እንተተባሃለ ከማን ብዙሕ ክኸውን ኣይክእልን እዩ። ምናልባት ኣብ ናይ ውልቀ እዩ እቲ መብዛሕትኡ ግዜ ዝረአይ ማለት እዩ። ሕጂ ኣብ ናይ ውልቀ ፍልልያት እዮም ዘለዎም። መን እንታይ ሽሙ ካላስ ከምዚ ኣብ ናይ ውልቀ ዝኣተዉ ኩነታት ኮይኑ ዝረኣየኒ እምበር ኣብቲ ናይ ፖለቲካ ፍልልያትስ ብዙሕ ዘሎ ኮይኑ ኣይስምዓንን። ኣብ ናይ ውልቀ እዩ ብዙሕ ዝተመርኮሰ ግን ንኩሉ ክኣሊ ግን እንታይ ሽሙ ክግበር ኣለዎ ማለት እዩ። ሓድሽ መሪሕነት ንኩሉ ክውክል ዝኽእል እንታይ ሽሙ ክግበር ኣለዎ። ወላ ነቲ ሕቶታት ከማን ክቐርብ እንድሕር ኮይኑ ብዓለማዊ ደረጃ እውን ክትራኸብ እንድሕር ኮንካስ ሚዛን ይህልዎ ማለት እዩ። ክብደት እውን ይህልዎ ማለት እዩ። ከምኡ እቲ ኣዋፃኢ ከማን ኣብ ሰዓት እዚ ኣብዚ ግዜ እዚ ማለት እዩ። ንዝኾነ ይኹን ክትዋሳእ እንድሕር ኮንካ እውን ወኪል ኮንካ ክትቀርብ እንከለኻ ናይቲን ኩላተን ውድባት ወኪል ኮንካ ክትመፅእ እንከለኻ እውን ንዝኾነ ነቲ ናይ ፖለቲካዊ ዕብየት ናትካ እውን ክሕግዘካ እውን ይኽእል። ነቲ ጠለባት ተቕርቦ ዘለኻ እውን ሰነድ እውን ኣለካ ማለት እዩ፣ ሕቆ ኣለካ ማለት እዩ። ንኩሉ ነገራት ክጠቕመካ እውን ይኽእል ማለት እዩ። ግን ኣብ ትፈናጨለሉ እዋን እውን እንታይ ሽሙ ክኸውን ኣይክእልን እዩ። እቲ ተሰማዕነት ዘለዎስ ብዙሕ ኣይኮነን፣ ክብደት ስለ ዘይብሉ ማለት እዩ። ብክብደት ዓይነት ደረጃ ክትከይድ ተኾንካ ግን ኣብ ጥርናፈ እቲ ሚኒመም ዝኾነ መጀመርታ እቲ ጥርናፈ ዝብል ነገራት ናይ ሓባር መሪሕነት ከመይ ጌርካ ክተውፅእ ከም ዘለካ ኣብኡ ክንሰርሕ ኣለና ወይ ክሰርሑ ኣለዎም ማለት እዮም። እቶም ብደረጃ ውድብ ዘለዉ ሰባት ንሱ እቲ ነገራት ክገብርዎ ዘለዎም ማለት እዩ። ንኻልእ ኩሉ የጥፍእ እኮ እንድሕር ከምኡ ጌርካ፣ ዋላ እቲ ናይ ሃይማኖት ዝብል፣ ዋላ እቲ ናይ ቀባኢል ምንቅስቃሳት ዝብል ነገራት ኣብኡ እቲ ሕቶታት ናታቶም እውን ክምለስ ስለ ዝኽእል ንዕኦም እውን ከዳኽሞም ይኽእል እዩ። ግን ዝኾነ ይኹን ፅቡቅ እዩ፣ ሕማቅ ኣይኮነን እየ በሃላይ። ንሱ እንተዘይገበርካ ወላ ሓንቲ ሽሙ ክትገብር እውን ኣይትኽእልን ኢኻ። ነዚ ኩሉ ጠለባት ወይ ከተጥልዮ ጠለባት ወይ ነቲ ሕቶታት እውን ክምለስ እውን ኣይክእልን እዩ። እቲ ናይ ግድን ናይ ሓባር ዝኾነ መሪሕነት ናይ ሓባር ሕቶታት ክገብር ዝኽእል ኣድላይነት ኣለዎ በሃላይ ኣብ ሰዓት እዚ ብፍላይ። እሞ ክብለካ ማይክ ክገድፈካ ሓይሊ። ኦኬ፣ ታንክ ዩ ዓሊ ብሪን። ታንክ ዩ ዓሊ ብሪን። ስማዕ ኣለኹ ዶ? ኣሕዋት ኣለኹም ዶ? ከም ገለባ እንታይ ደኣ ደቂስኩምና ሎማዓንቲ? ሎማዓንቲ ናይ ብሓቂ ሆምወርክ ናይ ጋሻና ሲሪየስ ወሲድኩሞ፣ ኣብ ስራሕ ተዋፊርኩም ኣለኹም ማለት እዩ።